ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኮንኩም መደባት ዳሜራ ኢንተርቴይንመንት እትከታተሉ ክቡራት ተዓዘብትና፣ ከመይ ኣለኹም? ከምቲ ኣነ ጽቡቕ ዘለኽዎ ጽቡቕ ንኽትህልዉ እንዳተመነኹ፣ ንሎሚ እምበኣር ከምቲ ኣብ ዝሓለፈ ዝሓበርናኩም ተኸታታሊት ልቢ ወለዳዊት ዛንታ ሰንሰለት ህይወት ካልኣይ ክፋል ሒዝናልኩም ቀሪብና ኣለና። ቅድሚኡ እምበኣር ነዛ ቻነል ሓደስቲ ዝኾንኩም ሰባት ሳብስክራይብ ብምግባር ናይ ደወል ምልክት ብምጽቃጥ ናይ ወትሩ ተኸታተልትና ክትኮኑ ንዕድመኩም። ተኸታታሊት ልቢ ወለዳዊት ዛንታ ሰንሰለት ህይወት ካልኣይ ክፋል ይቕጽል። ኣብዛ ዛንታ ሃናጺ ርእይቶ ይኹን ሕቶ ምስ ዝህልወኩም ብመልክዕ ኮመንት ክትጽሕፉልና እንዳተላበኹ ናብታ መደብ ከስግረኩም። ካልኣይ ክፋል ይቕጽል። ብድሕሪ እዚ ኣርያምን ሴምን ተተሓሒዞም ካብቲ ቀጽሪ መናፈሻ ወጹ እሞ፣ ኣብቲ ከባቢ ኣፍ ደገ ምስ በጽሑ ግን ሃንደበት ንኣርያም ርእሳ ዘራ። ብየማናይ ኢዳ ርእሳ ምስ ሓዘት፣ ነዚ ዝተዓዘበ ሴም፣ "ደሓን ዲኻ ኣርያመይ?" ኢሉ ደጊፉ ናብታ ኣብ ጥቕኡ ዝነበረት ሊስትሮ ሒዝዋ ኸደ። "ንዒ ደሓን ሓንሳብ ኣብዚ ዕርፊ፣ ጽቡቕ የለኽን" ኢሉ ኮፍ ኣበላ እሞ ባጃጅ ክትጽውዕ ኢዱ ኣወጣወጠ። ኣርያም፣ "ነይ ደሓን፣ ከምኡ ይገብረኒ እዩ፣ ክገድፈኒ እዩ፣ ኣይትጨነቕ" በለቶ። ሴም ድማ ቁሩብ ዕረፍቲ ከም ዘድልያ ኣይሰሓቶን። ኣብ ጎድና ኮፍ ብምባል ድማ ናብ ጸጋማይ ኣፍ ልቡ ርእሳ ብምስሓብ ኣደገፋ። ኣብ ሕቑፍኡ እንከላ ድማ ድቃስ ክወስዳ ደለየ። ሰዓታት እንዳመሰየ እዩ ዝኸይድ ነይሩ። ጸሓይ ድሮ ሰፈራ ኣትያ፣ ከዋኽብትን ወርሕን ግዜና ኣኺሉ ብምባል በብሓደ እንዳደመቑ ይመጹ ዝነበሩ። ሴም ንሸፋሽፍቲ ኣዒንታ ኮኾብ እናተዓዘበ፣ ነዊሕ ጸጉሪ ርእሳ ዘለል ኢሉ ንኣዒንታ ሸፊንዋ ነበረ እሞ፣ ናብ ጸጋማይ እዝና ሰቐለላ። ከምዚ ክብል ከኣ ምስ ነብሱ ብዛዕባኣ የዕለለ። እዋይ ዓለም! በቃ እዛ መስኪን ፍጥረት እሞ ኸኣ በዓልቲ ምሉእ ልቦናን ግርማን እንታይ ኮን ኮይና ትኸውን? እንታይ ኮን ማዕረ ክንድዚ ጸቕጢ ፈጢርላ ይኸውን? ኣታ ፈጣሪ ኣቦይ፣ ዓቕሚ ሃበኒ። ነዛ ምስኪን ጓልካ ኣብ ትሕተኻ ኮይነ ጸገማ ክፈትሓላ ኢሉ ተማሕጸነ እሞ፣ ኣርያም ድሕሪ ዝተወሰነ ደቓይቕ ተንስአት። ሴም ሓወይ፣ ይቕሬታ፣ ከይተፈለጠኒ ዕርብ ኢሉ ብምባል ሰዓታ ረኣየት እሞ፣ 7:45 ኮነ። እውይ ሴም፣ ካንሸሎና ክዕጾ እዩ። ንኺድ በጃኻ ንቐልጥፍ በለቶ። ጽቡቕ ኣለኺ ኣርያመይ። ኣነ እውን ተሰኪፈኪ እየ፣ ቁሩብ ክትዕርፊ ስለ ዝደለኹ እየ እምበር፣ ግዜ ይመሲ ከም ዘሎ ክርድኣኒ ጸኒሑ። የግዳስ ሕጂ ግን ከተሳእኪ እንዳበልኩ ኢኺ ተሲእኪ። ንዕናይ በሊ ከብጽሓኪ በላ እሞ ንኸፋንዋ ተተሓሒዞም ተበገሱ። ኣብ ከባቢ ገዛኣ ምስ በጽሐት፣ ሻቒለን ዘምስያ ደቂ ገዛኣ ቴሌፎን ደወላላ። መጻኹ፣ ኣብ ጥቓኽን እየ ዘለኹ ድሕሪ ምባል ቴሌፎና ዓጸወታ እሞ፣ ተሻቒለን ዘምስያ ደቂ ገዛኣ ኣብ ኣፍ ደገ ዕግርግር ክብላ ብማዕዶ ተዓዘበተን። ብድሕሪኡ፣ "ሴም ሓወይ፣ ንዓናይ እንዶ ምሳና ሕደር። ይቕሬታ ንዓኻ ኸኣ ለኪመካ። ተሸጊረ ኣሸጊረካ። እንድዒ፣ ኣብ ካሕሳኻ የውዕለኒ በቃ። ሕጂ ግን ንዓናይ ምሳና ሕደር፣ መሲ እዩ" እንዳበለት ደጋጊማ ለመነቶ። "ኣይትሸገሪ ኣርያም ሓፍተይ፣ ዳርጋ ጎረባብቲ ኢና። ኣብዚ ቀረባ እዩ ገዛይ። ቀረባ ስለ ዝኾነ ገዛይ እምበር እንታይ ለመና ደልየሉ። ኣርያም ሓፍተይ፣ ሕጂ ግን በጺሕኪ ኢኺ። ብሩኽ ለይቲ።" ብድሕርዚ ብሩኽ ለይቲ ተባሃሂሎም ተፈላለዩ እሞ፣ ሴም ግን ኣብ ዝነበሮ ጠጠው ኢሉ ክሳብ ትኣቱ ብዓይኑ ኣፋነዋ። ኣርያም ምስ መሓዙታ ድሕሪ ናይ ሰላምታ ልውውጥ ገዛ ኣትየን ማዕጾ ዓጸውኦ። ሴም ድሕርዚ ናይ መወዳእታ ግልጽ ኢሉ መንገዱ ቀጸለ። ድሕሪ ገለ ደቓይቕ ገዝኡ ኣተወ እሞ፣ ማዕጾ ኳሕኲሑ ዝሰምዖ ስለ ዝሰኣነ፣ ቴሌፎን ደወለሎም። ካብ ደቂ ገዝኡ ግን ምቕባል ኣበይዎ። ብድሕሪኡ ሓደ ሃኒ ዝተባህለ ካብ ኩሎም ተቐበሎ እሞ፣ መጺኡ ኸኣ ከፈቶ። ብድሕርዚ ገገዝኦም ዓጽዮም ብሰላም ጸሎቶም ገይሮም ደቀሱ። ሴም ግን ገና ቀም ከየበለ ኣርያም ደዊላ ከመይ ከም ዝኣተወ ደሃዩ ገበረት። "ኣቲኻ ዶ?" በለቶ። "እወ ኣርያመይ፣ ብሰላም ኣትየ። ንስኺ ኸ ተረጋጊእኪ ዶ?" "በሊ የዕርፊ፣ ጽባሕ ንዕልል፣ ናይ ጽባሕ ሰባት ይግበረና" ተባሃሂሎም፣ መኖም ይዕጸዋ ግን ንስኺ ዕጸውያ፣ ንስኻ ዕጸዋ እናተባሃሃሉ ፍሽኽታ ዘሰነዮ ንቁሩብ ደቓይቕ ኣዕለሉ። ኣብ መንጎ ናይ ኣርያም ባትሪ ወዲኣ ተዓጸወት። ናብ ድቃሶም ድማ ተመልሱ። ሴም ኣብ መደቀሲኡ ኮይኑ ብዛዕባ ኣርያም ክሓስብ ጀመረ። ኣርያም እውን ብወገና ብዛዕባ እቲ ዘጋጠመ ኩነታት እንዳሓሰበት ድቃስ በይን ክመጻ። መሬት ንርእሳ ክትብል ወግሐት። ንጽባሒቱ መሬት ወጊሑ ናይ ቁርሲ ሰዓታት ኣኸለ እሞ፣ ሴም ንግሆ ተሲኡ ቆሪሱ ናብ ስርሑ ተበገሰ። ኣርያም ከኣ ንግሆ ተሲኣ ገጻ ተሓጺባ ነጸላ ጌራ ናብቲ ቅዱስ ስፍራያ ዘምርሐት። ብድሕርዚ፣ "ኦ ፈጣሪ ኣቦይ፣ ጸገመይ ተረዲእኻ ናብ ዘይተደልየ መንገዲ ከየምርሕ ሰብ ልኢኽካለይ ኢኻ እሞ የመስግነካ ኣለኹ። እንተ እቶም ንውሽጠይ ዘቑሰሉ ቤተሰበይን ኣፍቃሪየይን ግን ንነዊሕ ዓመታት ኣሚነዮም ክንሰይ ጥልመት ዘግዘሙኒ ባዕልኻ ኣለኻዮ። ፈጣሪ ኣቦይ፣ ንስኻ ለዋህን ርህሩህን ኣቦ ኢኻ እሞ ጽላልካ ኣንብረለይ። ነቶም ብፍላጥ ይኹን ብዘይፍላጥ ዝብድሉ ኸኣ ምሕረትካ ኣውርደሎም፣ ይቕረ በለሎም" ኢላ ኣመስጊና ተስአት። ሴም ካብ ስራሕ ቀልጢፉ ስለ ዝተፈደሰ፣ ገዛ ኣትዩ ድሕሪ ቁሩብ ምዕራፍ ናብ ኣርያም ደዊሉ ክረኽባ እዩ ዝመረጸ። "ሄሎ ኣሪ ሓፍተይ፣ ከመይ ሓዲርኪ?" "ሄሎ ሴም ሓወይ፣ እግዚኣብሄር ይመስገን፣ ከመይ ሓዲርካ?" "ይቕሬታ፣ ክድውለልካ እንዳበልኩ።" "ጸገም የለን ኣርያም ሓፍተይ፣ የግዳስ ሎማዓንቲ ስራሕ ቀልጢፎም ፈዲሶምና እሞ፣ እዛ ናይ ሎማዓንቲ ነዋሕ ዕረፍተይ ምሳኻ ከሕልፋ ደስ ምበለኒ፣ ፍቓድኪ ተኾይኑ ማለት እየ" ኢሉ ፍቓድ ሓተተ። "ጸገም የለን ሴም ሓወይ፣ ሕጂ ግን ቤተክርስትያን እንድየ ዘለኹ። ጸኒሐ ኣብታ ገዛውትና ዘላ ደረት ጽርግያ ካፈ ኣብኣ ክጸንሓካ እየ" በለቶ። በቃ ኣርያም ሓፍተይ፣ ኣብኡ ጽንሕኒ። ኣነ ኸኣ ክዳነይ ቀይረ ይብገስ ኣለኹ። በላ እሞ ክዳኑ ቀይሩ ናብታ ዝተቋጸሩላ ካፈ ተበገሰ። ኣርያም ቀዲማያ ኣብቲ ቦታ በጺሓ። ኣብ ካልኣይ ደርቢ ናይቲ ካፌ ኮፍ ኢላ ድማ ሻሂ ኣዘዘት። ሴም እውን ከይደንጎየ እንታይነት ኩነታታ ክፈልጥ ህርፋን ስለ ዝነበሮ፣ ከዕለብጥ ክደናጎይ ኣይደለየን። ቀጥታ ካብ ገዛ ወጺኡ ናብ ኣርያም ኣምርሐ። ድሕሪ ገለ ደቓይቕ ከኣ ኣብ ከባቢ እታ ካፈ በጽሐ እሞ፣ ጽርግያ ሰጊሩ ናብታ ካፈ ክኣቱ የማናይ እግሩ ንስጉምቲ ኣምርሐ። የግዳስ ኣዴኻ ከም ዝለኣኸትካ ዘይኮነ፣ ዕዳጋ ከም ዝጸንሓካ ኮይኑ ነገሩ። ሳልሳይ ክፋል ዛንታ ሰንሰለት ህይወት ይቕጽል።